ምስ ስነ ጥበበኛ ሚካኤል ኣዶናይ ቀጥታዊ ዕላል ከነካይድ ኢና። ስነ ጥበበኛ ሚካኤል፣ ዕድመና ኣኽቢርካ ኣብ ስቱድዮ ብምርካብካ ብስመይን ብስም ኩሎም ተኸታተልትን ኣመስግነካ። ናብታ ቀዳመይቲ ሕቶይ ክሰግር፣ ሚካኤል፣ ወዲ ክንደይ ከለኻ ምስኣል ጀሚርካ? ወዲ 6 7 ዓመት ኣቢለ ነይረ ኸውን እየ። ወዲ 6 7 ብንእሽቶኻ ኢኻ ጀሚርካ። ዝጀመርካላ ዕድመ ካብ ነገርካና ሲ፣ ሕጂ ወዲ ክንደይ ዓመት ኣለኻ ሚካኤል? ስምዓን ደበሳይ፣ እንታይ ዕድመ ማለት? ምስ ቅብኣ፣ ምስ ወረቃቅቲ ሒዘ፣ ኣብነት ዝኾነኒ ሒዘ፣ እንታይ ድዩ እዚ ቃለ መጠይቕ ብቐንዱ? እዚ ቃለ መጠይቕ ዝያዳ ኣዝዩ ውልቃዊ ክኸውን ኣለዎ ድዩ? ኣነ ምስ ቅብኣን ስነ ጥበባዊ ስርሓትን ዝተኣሳሰር ቀጥታዊ ሕቶታት ክምልስ እምበር፣ ወዲ ክንደይ ጀሚርካ ኢልካንስ እንታይ ኣድላይነቱ? ኣድላይነቱ ንገረኒ እሞ ክምልስ። ከም ስነ ጥበባዊ፣ ስነ ጥበባዊ ኩሉ ግዜ ናይ ህዝቢ እንድዩ። ብዛዕባኻ ብዙሕ ነገር ክፈልጥ ሰብ ከዓ ዘለዎ መስለኒ። ስለዚስ ኣገዳስነቱ ልዑል እዩ። ከም ዓብዪ ስነ ጥበባዊ ናይዚ ሃገር፣ ከም ስነ ጥበበኛ እንተፈለጠካ ጸገም ዘለዎ ይመስለኒ። ይቕረታ ግበረለይ፣ ምስ ቅብኣ ዝተኣሳሰር ዝኾነ ነገር ክምልስ ድለው እየ። ኣገዳስነታ ስለ ዘይተረኣየትኒ ፍቓደኛ ኣይኮንኩን ዕድመ ክነግር። ኣራይ ኣቶ ሚካኤል፣ ደሓን ካብ ዘይነገርካና ምናልባት ንሰግራ ኢና እታ ሕቶ ማለት እዩ። ቀጥታ ኢና ኣብ ቅድሚ ህዝቢ ቀሪብና ዘለና። ህዝቢ ካባኻ ብዙሕ ሓበሬታ፣ ብዙሕ መልሲ እዩ ዝጽበ። ከም ስነ ጥበባዊ፣ ወላ እኳ ሕቶታተይ ኣቐዲመ እንተዘይረኣኹኻ፣ ማለት ሲ ዘዕግብ መልሲ ክትበኒ ጽቡቕ እዩ ሚካኤል። ድሓን ናብታ ትቕጽል ክንሰግር። መቸም ሓሳባትካ ብሕብሪ ኢኻ ትገልጽ። ካብ ኩሎም ሕብርታት ኣየናይ ትፈቱ? ኣየናይ ሕብሪ? ከመይ፣ እንታይ? ሶሪ። ሓደ ሰኣላይ ሓሳባቱስ ብሕብርታት እዩ ዝገልጽ። ብሕብርታት እዩ ዘዛርብ፣ ብሕብርታት እዩ ዝያዳ ገላጺ ሓሳባት ዘምጽእ እሞ፣ በየናይ ሕብሪ ክትጥቀም ከለኻ ዝያዳ ደስ ዝብለካ? ኣየናይ ሕብሪ ትፈቱ? ኣነ መቸም ኣብ ዝኾነ ኣጋጣሚ እዚ ከምዚ ዝኣመሰለ ቃለ መሕትት ፋልማይ ኣይኮነን። ኣነ ቀባኣይ እየ ደኣ በልኩ እምበር፣ ኣነ ብሕብርታት ሓሳባተይ ይገልጽ ኢለ ኣይፈልጥን እየ። ከምኡ ክብል ዝሰማዕክዎ ግዜ ወይ እዋን እንተልዩ ከዓ እንተዘኻኺርካኒ ጽቡቕ እዩ። ስለ ዝበልካ ኣይኮነን ሚካኤል። ላ፣ እንታይ ኢኻ ትብለን ዘለኻ ደበሳይ? እስኻሲ ሓሳባተይ ብሕብሪ ይገልጽ ኢኻ ትብል። ኖ፣ ኖ፣ ኣይኮነን። እንታይ ኢኻ ዝበልካ? ከም ቀባኣይ ሕብሪ ጌርካ እንዲኻ ትቐብእ። ብሕብርታት እንዲኻ ትጥቀም፣ መሳርሒኻ፣ እቲ ቀንዲ መሳርሒ ናትካ። ግን ሓሳባተይ ብሕብሪ ጥራሕ ኣይኮንኩን ዝገልጽ። ኖ፣ ሓሳባት ሰብ እየ፣ እስኻ ጸሓፋይ ኢኻ። ብልክዕ ሚካኤል። ጸሓፋይ ኢኻ፣ ግን ኖ፣ ኣብታ ሞያ ንዛረብ ስለ ዘለና እየ። ኣብታ ሞያ ንዛረብ ስለ ዘለና እየ። በታ ቅብኣ ስለ ንዛረብ ዘለና ሲ፣ እምበር ሓሳባትካ ደኣ ከም ሰብ ሚካኤል ደኣ ሰፊሕ ክትገልጽ ትኽእል፣ ካልእ ነገር ክትገብር ትኽእል እምበር። ኣብኣ ግን ነታ ዝደለኻያ ነገር ብሕብሪ ስለ ተነጽራ። ከም ሰኣላይ ሲ ሓሳባትካ ብሕብሪ ኢኻ ትገልጽ ከም ሰኣላይ ስለ ዝበልካ እየ፣ ኖ። ከም ሰብ ከ ሓደ ሞያዊ ብርግጽ፣ ብርግጽ። በቲ ሞይኡ ነቲ ከም ውሁብ ወሲደ እየ ንዕኡ። ንዕኡ ከም ውሁብ ወሲደ እየ። ከም ሰብ ከይነገርካኒ ከመይ ገይረ እፈልጥ ኣነ ከም ውሁብ፣ ከመይ ጌርካ ሒዝካዮ ከም ዘለኻ ትሓቶስ ከመይ ገይረ እፈልጥ ደበሳይ? ከም ሰኣላይ ሲ ሓሳባትካ ብሕብሪ ኢኻ ትገልጽ ኢኻ ትብለን ዘለኻ። ከም ሰብ ከ? ካልእ ገጽ ናይ ህይወትን ካልእ ተመክሮ የለን። ሓሳባተይ ብሕብሪ ትገልጽ ጸሓፋይ እኮ ኢኻ ሚካኤል። ምቕባእ ጥራሕ ዘይኮነ ደራሲ እውን እኮ ኢኻ። ግን ኣብታ ቅብኣ ኣቲና ንዛረብ ስለ ዘለና እምበር፣ ብሉጻት ድርሰታት እውን እኮ ኣለዉኻ ሓሳባትካ ዝገለጽካሎም። ምስ ሰባት ጽቡቕ ናይ ምርዳእ ክእለትን ናይ ምግላጽ ዓቕምን ከም ዘለካ ጸቢቐ እፈልጥ። ግን ኣብቲ ቅብኣ እትጥቀመሉ እዋንሲ ዝያዳ ነየናይ ሕብሪ ትፈቱ ክትቀብእ እንከለኻ ማለት እየ። ክስታይ ሓተቱኻ፣ ላ፣ እቲ ሕቶና ደሓን ኣጋጣሚ ክስታይ ስለ ዝኾነ፣ ንስኻ ደራሳይ ኢኻ። ነየነይቲ ቃል ልዕሊ ኩለን ቃላታት ትፈቱ እንተተባሃልካ እንታይ ምመለስካ? ንዑ ዝመስል ሕቶ ትሓተኒ ከም ዘለኻ ትስሕቶ ይብልን እዩ። ደራሳይ ብቓላት እዩ ሓሳባቱን ዛንትኡን ዝነግር፣ ምሽ? ቀባኣይ ከዓ ከምቲ ናትካ ኣገላልፃ ቃል ብቃሉ ክወስዶ ብሕብርታት እዩ መልእኽቱ ዝልእኽን ዝገልፅን ትብል ኣለኻ እሞ፣ ንስኻ ካብ ኩለን ቃላታት ነየነይቲ ቃል ትፈቱ? ሕጂ ስለምንታይ ካብ ኩለን ሕብርታት ነየነይቲ ሕብሪ ትፈቱ ትብለኒ? ሕብሪ እንታይ ይመስለካ ሚካኤል? ሕብሪ ርኢኻ፣ ብዓይንኻ ርኢኻ ትገልጾ ወይ እውን ንስኻ ሓሳባትካ ትርድኦ እንድዩ። ቃላት ኣዝዩ ሰፊሕ እዩ። ሕብሪ እውን ኣዝዩ ሰፊሕ እዩ። ርዳእኒ። ኣይተጽብቦ። ሕብሪ እውን ኣዝዩ ሰፊሕ እዩ። ሕብሪሲ ከምቲ ንስኻ ኣጽብብ ኣቢልካ፣ ከምዚ ገለ ሰባት ኣጽብብ ኣቢሎም ክሕዝዎ ዝደልዩ ነቲ ሞያን ኣረዳድኡን፣ ሕብሪ እውን ብቐሊሉ እኮ ኢኻ ትሪኦ ዘለኻ። ካብ ቃላት ዝዓሙቕን ዝሰፍሕን፣ ክንዲ ብ1,000 ቃላት ሓሳብካ ትገልጽ፣ ብሓንቲ ስእሊ ንኹሉ ተርክበሉ ኢኻ ክበሃል ሰሚዕካ ኣይትፈልጥን? እፈልጥ። እሱ ስለ ዝኾነ እየ ሕጂ። እሱ ስለ ዝኾነ ቃላት ኣዝዩ 1,000 ቃላት ክትጥቀም ከለኻ ኣብ ስእሊ ዝተወሰነ ነገር ጌርካ ክትገልጽ ትኽእል ኢኻ። ካብዚአን ሕጂ ደስ ትብለካ ነገራትሲ ኣየንቲ እያ ንምባል እዩ። ምናልባት ከምዚ ከመይ ተረዲእኻኒ ከም ዘለኻ ኣይተረዳእኩኻን፣ ሚካኤል። ኣነ ኸዓ ኣይተረዳእኩኻን። ኣግረሲቭ ኮንካ ካብ ኩለን ቃላትሲ ነየነይቲ ቃላት ትፈቱ? ክትቀድእ ከለኻ ማለት እዩ። ከቢዳትካ ዶ ከምኡ ምስ በልኩኻ? ካብ ኩለን ቃላት ባዕልኻ እኮ መሊስካለይ ንዓይ ደኣ። ምኽንያቱ ካብ 1,000 ቃላትሲ ሓንቲ ስእሊ ዝያዳ ትገልጽ ኢልካኒ እሞ፣ እታ ስእሊ ኸዓ ብሕብሪ እያ። ሕጂ ኣብቲ ሕብሪ ዝያዳ መሳጢ ዝኾነ ነገራት ኣሎ። መታን እዛ ሕቶ ክንሰግራ ሓንቲ ዝኾነ ሕብሪ ክነግረካ ትጽበየኒ የለኻን። ከምኡ እንተዘይኮይና ኣብኣ ዲግ ኣይንግበር፣ ኪንኡ ኣይንኺድ። ኣነ መልሰይ ብዛዕባኣ ነጊረካ እየ ደበሳይ። ብዛዕባ እዛ ንዛረበላ ዘለና ኣርእስቲ ሓሳብካ ብሕብሪ ኢኻ ትገልጽ ዝበልካዮ ሓደ ተጋጊኻ፣ ነታ ጌጋ እውን ኣይተቐበልካንን። ኣነ ከም ሰብ ብቃላት፣ ብስምዒት ገጽ፣ ብወስታታት ኣእዳው ከም ዝኾነ ሰብ ግን ሓሳባትካ ብሕብሪ ኢኻ ትገልጽ ኢልካ ከተብለኒ ከለኻ ና እሞ ቅንጭል ኣቢልካኒ ኣለኻ። ተጋግየ ተኾይነ ክቕበላ እየ ኣብቲ ናተይ ኣተሓትታ ማለት እዩ። ግን ሰኣላይሲ ሕብሪ እቲ ቀንዲ መሳርሒኡ ስለ ዝኾነ ዝያዳ ንዕኡ ዝምስጦ ነገራት ክህልዎ ስለ ዝኽእል ኣየንቲ ሕብሪ ትፈቱ ንምባል እየ እምበር ካልእ ኣይኮነን። ከም ሰብ ሓሳባትካ ብኻልእ መንገዲ ክትገልጽ ዘይትኽእል ኢኻ ዝብል ዘስምዕ እንድሕር ተዛሪበ ቅሬታ ኣዝየ ከም ዝተጋገኹ ወስዳ። ስለዚ ኣብዚኣ እያ እዛ ሕቶይ ማለት እዩ ማይክ። እምበኣር ሰማያዊ፣ ብጫ፣ ቀጠልያ ክብለካ ይኽእል እየ፣ ይቕረታ። ሕራይ ሚካኤል፣ ከም ንዛረበሉ ዘለና ብዙሕ ቅብኣታት ኣለካ። ኣብ ቅብኣ ጥራይ ዝያዳ ኢኻ ትነጥፍ እሞ ስለምንታይ ቅርጻ ገለ ዘይትፍትን? ቅርጻ ከም ዘይፍትን ከመይ ቢልካ ፈልጥካ ደበሳይ? ኣይረኣኹልካን መስለኒ ቅድሚ ሕጂ። ስቱድዮ በጺሕካኒ ትፈልጥ? ወል፣ ዋላ ኣይብጻሕኩ እምበር ዝያዳስ ብቅብኣ ኢኻ ፍሉጥ። ከምኡ ክትብል ክቕበለካ ክእል እየ። ቅርጻ ኣይትፍትንን ኢኻ ትብል ግን ኣበይ እብለካ ሲ፣ ከምኡ ክበሃል ልክዕ ኣይመስለንን። ዝያዳ ብቅብኣ ኢኻ ትደፍእ እንተበልካኒ ክንረዳዳእን፣ ላ ግን ከመይ ከም ዝቐረብካ ትሓቶ ርኢኻዮ? ርኢኻዮ? ቀሊብካለይ ኣቕለብካለይ? ብጣዕሚ ክስታይ ኮንካኒ ኣለኻ ሚካኤል ሓወይ፣ ማለት ሲ ተኣፊፍካኒ ኣለኻ። ከመይ ምዃና እታ ነገር። ኣነ ንባዕለይ ሲ፣ እዚ ሕቶታት እንታይ ከም ዝሕተትን ከመይ ምዃኑን ኣይፈልጥን እየ። ቀጥታ ኣብ ላይቭ ኣለኻ እየ ተባሂለ። ስለዚ ክትሓተኒ ከለኻ ከኣ ሲ፣ ልክዕ ክሕተት ከኣ ከም ዘለኒ ክሓተካን። ጽቡቕ፣ ሕጂ ነታ ሕቶይ እኮ መሊስካለይ። ከም ዘይፍትን ብኸመይ ፈሊጥካ ተልካኒ፣ ትፍትን ኢኻ ትስእል። ስለምንታይ ኢኻ ዘይትፍትን እኮ ኢኻ ኢልካኒ። ኣይረኣኹልካን ስራሕ ኢልካ። ስቱድዮ በጺሕካ ትፈልጥ ዲኻ ኢለካ፣ ኣይበጻሕኻን። እንድሕር ነዚአን ክልቲአን ዘይገበርካየን ከመይ ቢልካ ቅርጻ ከም ዘይፍትን ሓደ ውዱእ ነገር ዝያዳ ብቕብኣ ስለ ዝፈልጠካ ሚካኤል፣ ብቕብኣን ብድርሰትን ከምኡ እንተትብለኒ ብድራማን ስለ ዝፈልጠካ። ክርድኣካ ክእል እየ። ከምኣ እንድሕር ኢልካኒ ክርድኣካ ክእል እየ። ነዚኣ ትኸውን መልሲ ኸኣ ምሃብኩኻ። ግን ቅርጻ ክትበኒ ጽቡቕ። ክትበኒ እንደ ደልየ ደኣ ምሃብኩኻ ደይኮነስ ናይ ኣብ ቅርጻስ ኣይትፍትንን ኢኻ ኣይትብልን ኢኻ። ከይፈለጥካ ንሓደ ሰብ ሞይኡን ውሽጡን ዝፍትኖን ዘይፍትኖን ዝያዳ ኣብዚ ትጸቅጥ ኢኻ ክበሃል ይከኣል እዩ እሞ፣ ነታ ዝተጋገኸያ ኣነ ተዘይተጋገየ ህዝቢ ኤርትራ ብዙሕ ሰብሲ ከም ኣዝዩ ዘኽብረካን ኣብ ስራሓትካ ዝያዳ ዝፈልጦን ብቕብኣ እዩ። ሕጂ ምናልባት እቲ ፈተነታት ክህሉ ይኽእል እንድዩ፣ ናብ ህዝቢ ዘይወፀ ነገር እንተ ደኣ ሃልዩ ግን፣ እታ ሕቶስ ኣነ ግግይቲ ይመስለንን። ዝያዳ ብቕብኣ ስለ ንፈልጠካ፣ ቅብኣታትካ ቅርጻሲ ኣይትገብርን ኢኻ ስለ ዝበልካኒ ከምዚ ትሑዝ ነገር ኣይትገብርን ኢኻ ይወፃኒ። ዋ እዚኣ ቀጥታ ኢና ንዘራረብ ዘለና ምስለኒ ደበሳይ እሞ፣ ኣነ ከምኡ ዝበልካኒ መሲሉኒ። ከምኡ እንተዘይኮይኑ ከዓ ይቕረታ ይቕረታ ክንብል ወዲእና። እወ እብለካሲ፣ ይቕረታ ትብለኒ፣ ገለ ክእርመካ ፍትን ይቕረታ ትብለኒ። ኣነ እዚኣ ግንሲ ቅርጻስ ኣይትፍትንን ኢኻ ኢልካኒ እሞ፣ በዚ ሕጂ ማለት ንድር ኢለ ፍፍ ኢልካ እኳ ኢልካኒ ሓቅኻ ብርግጽ። እወ፣ ማለት ኣብ ቅድሚ ህዝቢ እንዲና ዘለና ሕጂ። ኣይትፍትን ኢኻ ኣይበልኩኻ። ኬል፣ ኣይትፍትን ኢኻ ወይ ገለ እስከ ድገማ እታ ሕቶኻ፣ እናንበብካ ኢኻ ሓቲትካኒ። ድገማ እሞ ደበሳይ። ድገማ፣ ብርግጽ ድገማ። ሕራይ። እወ። ኣብ ቅብኣ ኢኻ ዝያዳ ኣብ ቅብኣ ኢኻ ተወሲንካ። ነታ ዝበልካያ፣ ነታ ኖ፣ ኖ። ክትቁጣዕ ዝገበረትኒ ከየመሓየሽካ። ክትቁጣዕ የብልካን ሚካኤል፣ ስለምንታይ ትቁጣዕ እሞ? ንስኻ እኮ እንድሕር ትፍትን ኮንካ ይፍትን እየ። ኣነ ደይ ስቱድዮኻ ዘይመምፀኢ ተቐቢለያ እንዴ? ላ እሞ ትሓቶ ከመይ ከም ዝሓተትካያን ተረዲኣትካ ኣለኹ ዶ? ስምዒት ከም ዝፈጠረትለይ። ኣብ ቅብኣ ጥራሕ ኢኻ ትነጥፍ። ስለምንታይ ኢኻ ቅርጻ ዘይትፍትን ኢልካኒ ይብልካኒ። ኢለካ። እሞ ካብዚኣ ሓሊፈ ደኣ እንታይ ተዛሪበ ኣነ ደበሳይ? ካብዛ ንዛረብ ኣላ ዘለና ዘይፈለጥካ ሲ ከመይ ኣቢልካ ኢኻ ትሑዝ ጌርካ ትወስዶ እወ፣ ቅርጻ ህዝብስ ዘይምፍታን? ብቅብኣ ስለ ዝፈልጠካ፣ ኣነ እውን ከም ኣካል እሞ ህዝብስ ኣብዚኣ ብቅብኣ ዲና ስለ ነናሳዕ ዝፈልጠካ። በቃ ደሓን እሞ ደይ ንዘላ። እወ፣ ኣነ ሕራይ ንዝለላ ደሓን። ሕራይ ሚካኤል፣ ናብቲ ትቕጽል ሕቶና ክንሰግር ደሓን። ኣብ ሃገርና እዚ ሪያሊዝም እናጠፍአ ይኸይድ ኣሎ። እንታይ ክግበር ኣለዎ ትብል? ዝድንጹ ነገር እዩ። ብጣዕሚ ተስሕቕ ሕቶ እያ እዛ ቀሪብካ ዘለኻ ሕቶ። ስለምንታይ እያ ተስሕቕ ዝገብራ መስለካ ደበሳይ? ሪያሊዝም ኣብዚ ሃገር ጠፊኡ ዝበለ መን እዩ? ኣለካ ድዩ ብመጽናዕቲ ዝተደገፈ፣ ብግዜ ዝተደገፈ መጽናዕቲ ኣሎ? ከም ጋዜጠኛ ኮንካ ከምዚ ኢልካ ክትሓተኒ ከለኻ ሪያሊዝም መን እዩ ከምኡ ኢሉ? ሪያሊዝም ክንብል ከለና እቲ ክውንነታዊ ስራሕ ማለት ዶ ኣይኮነን? ሙሽ ነታ ገረብ ገረብ ምምሳል፣ ነታ ኣጉዶ ኣጉዶ ምምሳል፣ ነቲ ሰብ ሰብ ኣምሲልካ ምቕራብ ማለት ዶ ኣይኮነን? ሪያሊዝም ንብሎ ዘለና እንተኽኢልካ ክሳዕ እቲ ነቲ ውድዓዊ ዓለም ወይ ነቲ ቪዥዋል ሪያሊቲ ንብሎ ኣጸቢቑ ዝተጸግዐ ስራሕ ምቕራብ ማለት ዶ ኣይኮነን? ከምኡ እንድሕር ኮይኑ ኣብ ኤግዚቢሽናት በጺሕካ ኣይትፈልጥን ኢኻ ማለት ደበሳይ ወልዱ። ይርኢ። ከመይ ቢልካ ደኣ እንድሕር ትርኢ ኮይንካ፣ ምናልባት እዚ ናይ ብዙሓት ሪያሊዝም ርእይቶ ናይ ሰባት እውን ናትካ ርእይቶ እንታይ ኣብዚ ዝምልከት? ሕቶይ እኮ ሓተካ ኣለኹ ሚካኤል፣ ኣነ ተን ከምኡ ስለ ዝኣመንኩ ሓተካ ኣለኹ። እሞ ጌጋ እያ ትሕቶ። ኣብ ሃገርና ሪያሊዝም ተዳኺሙ ወይ ሞይቱ ትብሎ ዘለኻ ልክዕ ነገር ስለ ዘይኮነ፣ ልክዕ ሕቶ ከዓ መልሲ ክትበሉ ትኽእል ኢኻ። ልክዕ ዘይምዃኑ ምንጋር ጥራሕ እያ እታ መልሳ። ስለዚስ ኣይጠፍአን ኣሎ። መልሰልካ እኮ እየ። እወ። ኣብ ምድጋም ክጋገየልካ ትፍትን እንድሕር ኣለኻ ትጋገ ኣለኻ ከም ጋዜጠኛ። ናይ ልበይ እየ ዝነግረካ ዘለኹ ደበሳይ። ኣነ እዚ ትሓቶ ዘለኻ ሕቶ ሪያሊዝም ሞይቱ ዶ ዋላ ተወጊኑ ዶ ትብሎ ዘለኻ ልክዕ ምዃኑ ዝድግፉ ሓበሬታታት ከይሓዝካ ስለ ትሓተኒ ዘለኻ፣ እታ ሕቶኻ ጌጋ እያ ምባል ጥራሕ ንዓይ መልሲ እያ። ስለዚ ስታ ናትካ እምነት ጥራሕ ተትገልጸለይ ጽቡቕ ነይሩ ሚካኤል ማለተይ። ንዓ እንደ ዝገልጽ ዘለኹ። እዋ። ጌጋ እያ፣ እታ ሕቶ ጌጋ እያ። ሕራይ፣ ሓደ ካብቲ ንኣብነት ንሰኣልትና ዘየተባብዕ ዘሎ እቲ ዋጋታት ናይቲ ስእሊ ክኸውን ይኽእል፣ ካልእ ንስኻ ሓደ ካብቶም ዝለዓሉ ስነ ጥበባውያንና ኢኻ። እስኪ ንኻልኦት እውን ናብኡ ደረጃ ክበጽሑ ይኽእሉ ይኾኑ። ክንደይ ሸጥካያ ትኾን ዝኸበረት ስእልኻ ኣቶ ሚካኤል? ኣይ፣ ንሳ ከም ሕቶ ክምልሰልካ ዋላ ሓንቲ ጸገም የብለይን። ዝጸገመኒ ነገር እንተልዩ ግን እቲ ኣቀራርባን ዓይነታት ሕቶታትካን ጥራሕ እዩ። ተመሊሱ እዚ ከምዚ ትብሎ ዘለኻ ሕቶ ንዓኻ ከም ጋዜጠኛን ከም ስነ ጥበባዊ ተመሊሱ ክመጽኣካ ዝኽእል ሕቶ ምዃኑ ማለት ኣብ ሓደ ኮርነር ኣቐሚጥካ ከተዋጥረኒ ኢልካ ትሓስብ እንድሕር ኣሊኻ፣ ብሽም ሰማዕቲ ጌጋ ኣተሓሕዛ ምዃኑ ክነግር ይግብኣኒ መስለኒ። ብዛዕባ ስእለይ ክንደይ ሸይጠዮ እቲ ዝኸበረ ምንጋር ዝህልዎ ቁም ነገር ከምታ ቅድሚ ሕጂ ዝሓተትኩኻ እያ። ንምንታይ እያ? ንምንታይ ይነግር ኣነ? ወይ ንዓኻ ንደበሳይ ወልዱ ስለምንታይ ይነግረካ ኣነ? እታ ዝበለጸት ንዓይ ኣይኮንካን ትነግረኒ እኮ ናብ ህዝቢ ትሓተኒ እንዲኻ ዘለኻ። ናይ ህዝቢ ሕቶ ድዩ እዚ? ኖ፣ ክፍለጥ ግን ጽቡቕ ስለ ዝኾነ እዩ ሚካኤል። ምኽንያቱ ሲ ክተባብዑ ኣለዎም ናትና። ናብቲ ደረጃ እቲ ክበጽሑ ክኽእሉ ኣለዎም ሰኣልትና። ክብሪ ከም ዘለዎ ክፍለጥ ክኽእል ኣለዎ። ዋላ እቲ ዓዳጋይ እውን ብደይጠቅም ክወስድ የብሉን። ክብሪ ከም ዘለዎ ሓደ ስነ ጥበባዊ ስራሕ ፈሊጡ ሲ ዋጋ ክኸፍለሉ ከም ዘለዎ እውን ጽቡቕ ኣብነት መስለኒ ኣነ እንድሕር ኣነ ከምኡ ኢልና ንሕለፋ፣ ክብሪ ኣለዎ ስነ ጥበብ፣ ክቡር እዩ ኢልካ ክትነግር እንተደሊኻ ብመገድኻን ብዝደለኻዮ ኣገባብን ግለጽ። እታ ዝኸበረት ስራሕኻ ክንደይ ኢኻ ሸጥካያ ኢልካ ክትሓተንን ክምልሰልካ ግን ኣይግደድን እዩ። ኣራይ ሓን ማሲ ኣባኻ እንድዩ ዝምርኮስ እቲ መልሲ ኣይምልሰልካን እየ መልሲ እዩ ማለት እዩ። ስለዚ ናይ ትምህርቲ ዕድል እንተትረክብ ሚካኤል ምቐጸልካ ዶ? ብርግጽ። ድራማ፣ ቅብኣ፣ ሓፂር ዛንታ፣ ግጥሚ፣ ኖብል፣ እዚ ኩሉ ትፅሕፍ ኢኻ። ግጥሚ? ኖ፣ ኖ። ግጥሚ? ግጥሚ ኢልካ ግጥሚ ሕጂ በልካ? ኢለ። እሞ ኣነ ኣበይ ገጢመ ርኢኸኒ ትፈልጥ? እዋ፣ ሚካኤል ስነ ጥበባዊ እንዲኻ? ኣካል ናቱ እንድዩ እዚ ንገልፆ ግጥሚ ዘለና እዚታት። ስለዚ ደሓን ግዜኻ ብኸመይ ኢኻ ትመቃቕሎ እያ እታ ሕቶይ። ግን ግጥሚ ሓዊሳ ደልካ፣ ንሓንሳእ ንዓኻ ክትጥረ እንትሓስብ ዘለኻ ማለት እዩ። ኣይኮነን፣ ግጥሚ ኢልካኒ። ኖ፣ ብዙሕ፣ ግጥሚ ኣነ ግጥሚ ብዙሕ ክቡር ስራሓት ኣለካ ሚካኤል። ግጥሚ ኣካል ደልካ መፅሓፍ እዩ እቲ ደበሳይ? ግጥሚ፣ ኣካል ናይ ድርሰት እዩ። ኣነ ግጥሚ ዘይገብር፣ ሕዚ ከመይ ቢልካ ገጣማይ ኢልካ? ደሓን ናብታ ሕቶይ ዲና ኣትሞ። ግዜኻስ ከመይ ትመቃቕሎ? ብኸመይ ትከኣሎ ነዚ ኩሉ እዚ ዓበይቲ ስራሓት ማለት እዩ? ምስቲ ናይ ጋዜጠኝነት እንብሎ ዘለና ኩሉ ነገራት እውን ዝጋጠም እውን ኣይመስለንን። ንስኻ ነዊሕ ግዜ ኢኻ ትፈልጠኒ፣ ገጢመ ዘንበብክዎ ወይ ገጢመ ናብ ህዝቢ ዘቐረብክዎ ነገር ከምዚ የለን እናፈለጥካሲ፣ ኣብ ግጥሚ ኣብ ገለ እንታይ ክኸውን እዩ ዘይኮንክዎ ነገር እንተ ሕጂ ንዓኣሲ ዝልል ኢልና እኮ ኢና ሚካኤለ፣ ድራማ ትገብር ኢኻ፣ ቅብኣ ትገብር ኢኻ፣ ሓፂር ዛንታ ትገብር ኢኻ። እዚ ብዙሕ ጠቒሰ ከለኹ ሲ ነታ ግጥሚ ጥራይ ሒዝካያ እሞ ዘጌጋ እንድያ። ዘሊልካያ እሞ ነቲ ደሓን እታ ሕቶይ ግን ኣብ ምግጣምካ እንደ ምግጣምካ እንደ ይኮነሲ ግዜኻ ንዓ ገሊኡ ተጋጊኤ ኣዝዩ ዘይትብል ሰፊሕ ግዜ ከሎ ክምልሰልካሲ ተጋጊኤ ንዓ ተትብለኒ ይርዳእኒ እሞ ገጣማይ ናተይ ጌጋ ምባል ሕራይ ተጋጌ ጌግኡ ዝቕበል በቃ ሰብ እኮ ኣነ ጽቡቕ ነገር እዩ። ጽቡቕ። እዋ። ጽቡቕ። ንመጀመርታ ስለዚ ግዜ ኣብታ ሕቶይ፣ ካብተን ዝቐረብካየን ሕቶታት ንመጀመርታ ግዜ ተጋጊኻ ኣዘኪረካ ክነሰይ ልክዕ ተጋጊ ኣለኹ ዝበልካ ሕጂ እያ። ጽቡቕ ይምልሰልካ፣ በዚ መንፈስ ጽቡቕ። ክምልሰልካ ጽቡቕ ይግባኣኒ እዩ። ሕራይ። ግዜኻ በይ ትመቃቕሎ እንድሕር ኮይኑ፣ ከም ዝኾነ ስነ ጥበባዊ እቲ ግዜ፣ እብለካ ዝያዳ ኣብ ቅባኤ ዝሕልፎ ግዜ፣ እትን እትን ይወጣጥጠኒ፣ እትን እትን ይመቃቐለኒ ዝብሎ ካልእ ዓበይቲ ንጥፈታት እውን የብለይን። ስለዚ ንቅብኣ ዝኸውን፣ ኣኽል ታርፍ ግዜ ኣለና። ካብዚ ዘፍርዮ ዘለኹ ስራሓት ንላዕሊ ዝበዝሕ፣ ዝዓሙቕ፣ ዝጽብቕ ክገብር ከኣ፣ ከም ሓደ ስነ ጥበባዊ ትስፉው እየ። ዝሰፍሐ ግዜኻ ንቅብኣ ኢኻ ትህቦ ማለት እዩ። ቅብኣ ንዓኻ እንታይ እዩ ሚካኤል? ኣብ መወዳእታ፣ ናይ መወዳእታ ሕቶና። ቅብኣ ንዓኻ እንታይ እዩ? እዚ፣ ከም ቀብኣይ፣ ቅብኣ ንዓኻ ሲ ከመይ ትገልጸለይ? ድርሰት ንዓኻ እንታይ እዩ? ላ፣ እወ። ናይ ሕቶ ሕቶ እያ ላ፣ ላ፣ ማለት ኣይኮነን። እዩ። ስለምንታይ እዚ ኩሉ ተዛሪብና ከነብቅዕ፣ ናይ መወዳእታ እናበልካያ ዝብላዕ ሕቶ ጌርካ ትዓጹ ቅብኣ ንዓኻ እንታይ እዩ? ብዛዕባኡ ዶ ይኹናን ክንዛረብ ጸኒሕና? እወ እሞ። እሞ ስለምንታይ ተመሊስካ ቅብኣ እንታይ እዩ ንዓኻ? ከምዚ ካልእ ህይወተይ እዩ፣ ብዘይብኡ ክነብር፣ ከምኡታት መልሲ ክሰምዕ ትደሊ ኣይመስለንን፣ ከም ጋዜጠኛ፣ ከም ደራሲ። ንኸምኡ ድዩ? ንኸምኡ ጥራሕ ዘይኮነ፣ ሚካኤል፣ ኣነ ዝህቦ ትርጉም ቅብኣ ከም ተዓዛባይን ንስኻ ከም ቀባኣይን ኣዝዩ ይፈላለ እንድዩ። እሞ እቲ ትፈልጦ ብዛዕባ ቅብኣ ደኣ ዘይትነግረና ደበሳይ? ማለት ሲ ዝዓመቐ መልሲ እኮ እየ ደልየ፣ ካልእ ኣይኮነን። ካባኻ ዝዓመቐ መልሲ ስለምንታይ ስለ ቅብኣ ዝደለኹ እየ። ብዛዕባኡ ክንዛረብ ጸኒሕና ከባቢ ርብዒ ሰዓትን ፍርቂ ሰዓት ዝጽጋዕን ሲ ከመይ ቢልካ ኣብ መዛዘሚ ሕቶታትካ ቅብኣ ንዓኻ እንታይ ማለት እዩ ትብለኒ? እንታይ ሚካኤል፣ ማለተይሲ ክትምልሰለይ እንደ ሓቲተካ፣ ንዓይ ዘይኮንካ ተዋጥረኒ ወይ መሊስካ ትሓተኒ። ቅብኣ ንዓኻ የዋጥር ኣለኹ ድየ? እወ። ላ፣ ኣይዋጠርኩም። ብዙሕ ኖ፣ ማሲ ካብ ብዙሕ ሕቶታተይሲ ቁሩብ ዝሃደምካ ኮይኑ። ደላ ወላ ሓንቲ ኣይሃደምኩን። ዘህድም ምኽንያት ወላ ሓንቲ የብለይን። ናትካ ናይ ኣቀራርባ ሕቶ ጸገም ከም ዘለዎ ኣብ ነፍሲ ወከፍ ሕቶታትካ ግን ኣዘኻኺረካ። ነዚ ዝምልከት ወላ ሓንቲ ኣይሓተትካኒ። ነዚ ሒዝካ ምጻእ እየ ተባሂለ ኣነ። ብዛዕባ እዚ ሓቲትካኒ? እወ፣ ግን ስለዚ ጠቕሊልካ፣ ጠቕሊልካ ኣቐዲመ ሕቶታተይ ወዲእካ፣ ኣነ ምውድኡ እቲ ሕቶታትካ እዩ ዘሕርቐኒ። ረእዮ ደበሳይ፣ እዚ ኩሉ። ንሓሪቕካ ጀሚርካ ካብ እዚ ኩሉ፣ መጀመርታ እዚ ኩሉ ረእዮ፣ እዚ ርዳእኒ ኩሉ፣ ከኣለ። እዚ ወዲአዮ ሕቶይ ትብል ኣለኻ። እሞ ኣዋዳድኡ ኸኣ ከም ደበሳይ ብዘይጽበዮ መገዲ ወዲእኻዮ ንዝኾነ ነገር ከየልዓልና። ቅብኣ ንዓኻ እንታይ እዩ? ማለትሲ ከመይ ክምልሰልካ ኢኻ ደለኻ? ኣንፊ በል ሃበኒ። ኣንፊ ሃበኒ። ትምልሶ እስኻ ኢኻ ክትምልሰለይ ዘለካ። ኣነ ኣንፊ ኣይኮንኩን ክህበካ ዘለኒ። ካባኻ ግን ቅብኣ እንታይ ምዃኑ ክመሃር ደሊ ኣለኹ። እንታይ እዩ ቅብኣ ንዓኻ? ብዛዕባ እንታይ ኢና ክንዛረብ ጸኒሕና ዝሓለፈ ነዊሕ ግዜ? እዋ፣ ብዛዕባኡ ኢና ክንዛረብ ጸኒሕና። ግን ኣብቲ ዓሚቕ ትርጉሙ ክትገልጸለይ ደልየ ሚካኤል። ሶሪ። ኣነ ከምዚ ፍሕሽው ዝበለ ቃለ መሕትት ትሓትት ዘለኻ መሲሉኒ፣ ዕሙቕ ዝበለ ነገር እንተደሊኻ፣ ኣብዚ፣ ሓደ ነቲ ነፍሲ ወከፍ ቃላታት ናይ ቅብኣን ስነ ጥበብን ዝትንትን ሓሳባት ኣሎ። ብእንግሊሽ ከንብበልካ እየ። ቅብኣ እንታይ ማለት ምዃኑ። ሰማዒና ግን ኣነ ንዓኻ እየ ዝርእየካ ዘለኹ፣ ንስኻ ኢኻ ትሓተኒ ዘለኻ። ምኽንያቱ ኣብ ቴሌቪዥን ኢና ዘለና ሚካኤል፣ ብቐጥታ ዝመሓላለፍ ዘሎ መደብ እዩ። እምበኣር እዚ ክንገብሮ ዝጸናሕና ቃለ መሕትት በጋጣሚ በዓል ናጽነት ካንዲ ካሜራ እዩ ደበሳይ ወልዱ።